ሰላም ዝኸበርኩም ተኸታተልቲ ሲኔማ ሰመረ። ሎም ዓመት ንመበል 114 ግዜኡ ዝተኻየደ ናይ ሓደ መዓልቲ ውድድር ሚላኖ ሳን ሬሞ ቀዳም 18 መጋቢት ክካየድ ውዒሉ። ኣብዛ ናይ ሓደ መዓልቲ ውድድር ካብ ኤርትራውያን ተቓደምቲ ቢንያም ግርማይን ቻምፒዮን ኣፍሪቃ ሄኖክ ሙሉብርሃንን ብተወሳኺ ከም ታዴጅ ፖጋቻ፣ ዎንት ቫን ኣርት፣ ፔሎ ቢልባኦ፣ ኣርናውድ ዲላይ፣ ያስፐር ፊሊፕሰን፣ ማድስ ፔደርስ፣ ኣርናውድ ዲማር፣ ክሪስቶፈር ላፖርተ፣ ማቲው ቫንደርፖል፣ ኔልሰን ፓውሎስ፣ ሎሬንዞ ሮታ፣ ዲያጎ ኡሉሲ፣ ሳም በነትን ካልኦት ዓበይቲ ተቓደምትን ን294 ኪሎ ሜትር ዝርሕቀቱ ሓደ ካብ ናይ ሞኑመንት ውድድራት ዝኾነ ሚላኖ ሳን ሬሞ ንምክያድ ኣብ መስመር መበገሲ ሕንጻጽ ተረኺቦም። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቓደምቲ ምስ እንዕዘብ፣ ኣብ 2013 ጀርመናዊ ጌራርድ ሲዮሌክ፣ ኣብ 2014 ኖርዌጃዊ ኣሌክሳንደር ክሪስቶፍ፣ ኣብ 2015 ጀርመናዊ ጆን ዴጌንኮልብ፣ ኣብ 2016 ፈረንሳዊ ኣርናውድ ዲማር፣ ኣብ 2017 ፖላንዳዊ ሚካኤል ኪዊቶውስኪ፣ ኣብ 2018 ኢጣልያዊ ቪቸንዞ ኒባሊ፣ ኣብ 2019 ፈረንሳዊ ጁልያን ኣላፊሊፕ፣ ኣብ 2020 ቤልጅማዊ ዎንት ቫን ኣርት፣ ኣብ 2021 ቤልጅማዊ ያስፐር ዩስቲቨን፣ ኣብ 2022 ድማ ስሎቬንያዊ ማቴጅ ሞሄሪጅ ንሚላኖ ሳን ሬሞ ተዓዊቶምሉ ነይሮም። ኣብዛ መድረኽ ንምስታፍ ካብ ዝተረኽቡ 175 ተቐዳደምቲ እቶም 69 ኣብ ተሪኖ ኣድሪያቲኮ ተሳቲፎም ዝነበሩ እዮም። ካብዚ ብተወሳኺ 58 ተቐዳደምቲ ኣብዚ ናይ ሞኒመንት ውድድራት ንፈለማ ግዜ ይሳተፉ ኣለዉ። ሚላኖ ሳን ሬሞ ኣብ 2017 ልክዕ ከምዚ ዕለት ተኻይድሉ ኣብ ዝነበረሉ ኣጋጣሚ ፖላንዳዊ ሚካኤል ኪዊተውስኪ ተዓዊትሉ ነይሩ። ኣብዛ መድረኽ 18 ናይ ወርልድ ቱር ክለባትን ሸውዓተ ድማ ናይ ፕሮ ቲም ጋንታታትን ብድምር 25 ክለባት ይሳተፋ ኣለዋ። ተቐዳደምቲ ን7.8 ኪሎ ሜትር ብኒውትራል እዮም ተጓዒዞም። ኣብዛ ውድድር ቻምፒዮን ኣፍሪቃ ሄኖክ ሙሉብርሃን ኣብዛ ሓድሽ ዓመተ ስፖርት 14 ውድድራት ብምክያዱ እቲ ዝበዝሐ ውድድር ዘካየደ ተቐዳዳማይ ነይሩ። ንሚላኖ ሳን ሬሞ 2023 ስሎቬንያዊ ፖጋቻ ክዕወተላ ምዃኑ ቅድሚ እቲ ውድድር ግምታት ነይሩ። ኤርትራዊ ተቐዳዳማይ ኣባል ቤልጅማዊት ጋንታ ኢንተርማርሸ ሰርከስ ዋንቲ ቢንያም ግርማይ ድማ ብሻውዓይ ደረጃ ነዛ መድረኽ ክዕወተላ ኣብ ዝርዝር ሕጹያት ተቐሚጡ። ድሕሪ 1 ኪሎ ሜትር ምጅማር ውድድር ኢጣልያውያን ሚርኮ ማይስትርን ኣሌሳንድሮ ቶናልን መጥቃዕቲ ብምክያድ ኣብ ቅድሚት ቀዳሚት ጉጅለ ኣቑሞም። ኣሌሳንድሮ ቶናሊ ኣብዚ ውድድር ሽዱሽተ ግዜ ተሳቲፉ ዝነበረ ክኸውን እንከሎ፣ ሚርኮ ማይስትሪ ድማ ኣብ ሚላኖ ተሪኖ ኣቐዲሙ ኣብ ሓሙሽተ ውድድራት ተሳቲፉ ነይሩ። ድሕሪ 13 ኪሎ ሜትር ኢጣልያዊ ሳሙኤል ዞኮራቶን ኢትዮጵያዊ ሃይሉ ነጋስን ዝርከብዎም ሸውዓተ ተቐዳደምቲ ካብ ዓባይ ጉጅለ ሃዲሞም ካልኢት ጉጅለ መስሪቶም። ኢትዮጵያዊ ሃይሉ ነጋሲ ናይ ፈለማ ኢትዮጵያዊ ተቐዳዳማይ ኣብ ሚላኖ ሳንሬሞ ዝሳተፍ ዘሎ እዩ። ድሕሪ 15 ኪሎ ሜትር ካልኣይቲ ጉጅለ ንቀዳመይቲ ጉጅለ ኣርኪባታ። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ ስሎቫናዊ ታዴጅ ፖጋቻ ኣብዚ ዓመተ ስፖርት ብዘመዝገቦ ትሽዓተ ናይ መድረኽ ዓወታት እቲ ዝበዝሐ ዓወት ኣመዝጊቡ ናብዚ ውድድር ዝኣተወ ክኸውን እንከሎ፣ ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ድማ ብኣርባዕተ ዓወታት ኣብ ካልኣይ ደረጃ ይቕመጥ። ፈረንሳዊት ጋንታ ቶታል ኤነርጂስ ብ41 ግዜ ተሳትፎኣ ኣብ ሚላኖ ሳንሬሞ ዝለዓለ ተመክሮ ደሊባ ዘላ ጋንታ እያ። ድሕሪ 66 ኪሎ ሜትር ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 2 ደቂቕን 33 ካልኢትን በጺሑ ነይሩ። ኣብዚ ውድድር ቻምፒዮን ሃንጋሪ ኣቲላ ቫልተር፣ ቻምፒዮን ስሎቫኪያ ፔተር ሳጋን፣ ቻምፒዮን ፈረንሳ ፍሎሬን ሴኔሻል፣ ቻምፒዮን ዓባይ ብሪጣንያ ማርክ ካቨንዲሽን ቻምፒዮን ጀርመን ኒልስ ፖሊትን ይሳተፉ ኣለዉ። ፈረንሳዊ ጁልያን ኣላፊሊፕ ኣብ ሃገረ ጥልያን መበል 50 ናይ ውድድር መዓልቱ የካይድ ኣሎ። ቤልጅማዊ ፊሊፔ ጂልበርትን ኢጣልያዊ ዊላድሚሮ ፓኒዛን ኣብ ሚላኖ ሳንሬሞ 18 ግዜ ብምስታፎም ክብረ ወሰን ሒዞም ዝርከቡ ተቐዳደምቲ እዮም። ኣብ ቀዳመይቲ ጉጅለ ካብ ዘለዉ ትሽዓተ ተቐዳደምቲ እቶም ሽዱሽተ ኣብዚ ውድድር ንፈለማ ግዜ ዝሳተፉ ዝነበሩ እዮም። ድሕሪ 145 ኪሎ ሜትር ቤልጅማዊ ያስፐር ፊሊፕሰንን ፈረንሳዊ ጁልያን ኣላፊሊፐን ዝርከብዎም ሓሙሽተ ተቐዳደምቲ ኣብ ዓባይ ጉጅለ እንከለዉ መውደቕቲ ኣጋጢሞም። እዞም ተቐዳደምቲ ድሕሪ 3 ኪሎ ሜትር ናብ መሳርዕ ዓባይ ጉጅለ ተመሊሶም ውድድሮም ቀጺሎም። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ኣሌሳንድሮ ቶናሊ ኣብዚ ዓመተ ስፖርት ኣብ 25 ውድድራት ምስታፉ ዝለዓለ ናይ ተሳትፎ ቁጽሪ ሒዙ ናብዚ ውድድር ዝኣተወ እዩ። ኣብዚ ሓድሽ ዓመተ ስፖርት ስሎቫንያዊ ታዴጅ ፖጋቻ 719 ናይ UCI ነጥቢ ብምሓዝ ኣብ ቅድሚት ክስራዕ እንከሎ፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ294 ናይ UCI ነጥቢ ብምእካብ ኣብ ሻድሻይ ተርታ ተቐሚጡ። ድሕሪ 211 ኪሎ ሜተር ዓባይ ጉጅለ ብክለባት ሕቡራት ኢማራት ዓረብ፣ ትሬክ ሴጋፍሬዶ፣ ኣልፔሲንን ያምቦ ቪዝማን ትቕለስ ኣላ። ኣብዛ መድረኽ ስሎቫኪያዊ ፔተር ሳጋንን ሆላንዳዊ ማቲው ቫን ደር ፖልን ነንሕድሕዶም ንመበል 50 ግዜኦም ይወዳደሩ ኣለዉ። ድሕሪ 242 ኪሎ ሜተር ፈረንሳዊ ኣሎይስ ቻሪን ካብ መራሒት ጉጅለ ተሪፉ። ድሕሪ 8 ኪሎ ሜተር ቻሪን ብዓባይ ጉጅለ ተዋሒጡ። ድሕሪ 254 ኪሎ ሜተር ኢትዮጵያዊ ነጋሲ ሃይሉ ካብ መራሒት ጉጅለ ተሪፉ። ድሕሪ 2 ኪሎ ሜተር እንግሊዛዊ ማርክ ካቨንድሽ ካብ ዓባይ ጉጅለ ተሪፉ። ድሕሪ 2 ኪሎ ሜተር ድማ ሩስያዊ ኣሌሳንድሮ ሪያቡሼንኮ ካብ መራሒት ጉጅለ ተሪፉ። ቁጽሪ ኣባላት መራሒት ጉጅለ ድማ ናብ ሽዱሽተ ወሪዱ። ኣብዚ ህሞት ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 1 ደቂቕ ወሪዱ። ድሕሪ 266 ኪሎ ሜተር መራሒት ጉጅለ ብዓባይ ጉጅለ ተዋሒጣ። ጸወታ ንክዛዘም 25 ኪሎ ሜተር ክተርፎ እንከሎ፣ ኢጣልያዊ ኤድዋርዶ ኣፊንን ቤልጂማዊ ኣርናው ዲላይን ምስ ዓባይ ጉጅለ ክምክቱ ተጸጊሞም ዘልሓጥ ክብሉ ተራእዮም። ጸወታ ንክዛዘም 22 ኪሎ ሜተር ምስ ተረፎ፣ እንግሊዛዊት ጋንታ ኢኒዮስ ንመሪሕነት ዓባይ ጉጅለ ተረኪባ። ጸወታ ንክዛዘም 18 ኪሎ ሜተር ምስ ተረፎ፣ ማቲው ቫን ደር ፖል ዝርከቦም ሰለስተ ተቐዳደምቲ ናይ ምምላቕ ፈተነ ኣካይዶም እኳ እንተነበሩ፣ ድሕሪ 1 ኪሎ ሜተር ግን ብዓባይ ጉጅለ ክተሓዙ ክኢሎም። ድሕሪ 1 ኪሎ ሜተር ቻምፒዮን ጀርመን ኒልስ ፖሊት መጥቃዕቲ ኣካይዱ እኳ እንተነበረ፣ ድሕሪ 2 ኪሎ ሜተር ምጉዓዙ ግን ብዓባይ ጉጅለ ተዋሒጡ። ጸወታ ንክዛዘም 14 ኪሎ ሜተር ምስ ተረፎ፣ 70 ዝኣኽሉ ተቐዳደምቲ ኣብ ዓባይ ጉጅለ ግዜኦም ይጽበዩ ነይሮም። ጸወታ ንክዛዘም 11 ኪሎ ሜተር ምስ ተረፎ፣ ቻምፒዮን ፈረንሳ ፍሎሬንስ ሴኔሻል ካብ ዓባይ ጉጅለ ክተርፍ ተራእዩ። ጸወታ ንክዛዘም 6 ኪሎ ሜተር ምስ ተረፎ፣ ኣብ ዓባይ ጉጅለ ምምቓላት ጉጅለ ተኸሲቱ። ፖጋቻ ብሓያል እስካቶ ንቕድሚት ተወንጪፉ። ማቲው ቫን ደር ፖል ድማ ኣሰሩ ተኸቲሉ። ቤልጁማዊ ዎንት ቫን ኣርት ኣብ ካልኣይቲ ጉጅለ ብምዃን ንዝሃደመት ጉጅለ ንምርካብ ኣብ ሓያል ቃልሲ ተጸሚዱ። ኣብ መወዳእታ ሆላንዳዊ ማቲው ቫን ደር ፖል ንውድድሩ ብ6 ሰዓትን 25 ደቂቕን 23 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኢጣልያዊ ፊሊፖ ጋና ካልኣይ፣ ቤልጁማዊ ዎንት ቫን ኣርት ሳልሳይ፣ ስሎቬንያዊ ታዴጅ ፖጋቻ ድማ ራብዓይ ተርታ ሒዙ ውድድሩ ዛዚሙ። ኤርትራዊ ቢንያም ግርማይ ካብ ዕዉት ብ32 ካልኢት ድሒሩ መበል 28፣ ሄኖክ ሙሉብርሃን ድማ ብ13 ደቂቕን 10 ካልኢትን ድሒሩ መበል 162 ተርታ ሒዙ ውድድሩ ዛዚሙ። ማቲው ቫን ደር ፖል በዚ ናይ ሎሚ ዓወት ተሓጊዙ መበል 41 ናይ መድረኽ ዓወታቱ ሰኒዱ። ካልኣይ ተርታ ዝሓዘ ፊሊፖ ጋና ድማ ንታሽዓይ ግዜኡ ካልኣይ ተርታ ሒዙ። ክለብ ኣልፔሲን ድማ ንመበል 48 ግዜኣ ናይ ሓደ መዓልቲ ውድድር ተዓዊታትሉ። ማቲው ቫን ደር ፖል መበል 48 ተቐዳዳማይ ንሚላኖ ሳን ሬሞ ክዕወተሉ ዝኸኣለ ተቐዳዳማይ ኮይኑ። ዝቕጽል ውድድር ቢንያም ግርማይ 24 መጋቢት ኣብ ቤልጁም ዝካየድ ናይ ክላሲክ ውድድር E3 ሳክሶ ክላሲክ ክኸውን እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀለ።